سلام فنوير تي في بمكتال تركبو كبراتن كبران كم تمسيو لو محمسنا شوعات المجابي مشسر على وزينات وشتن وزعن إنه زينا زقرب لكم لو عم تخليك تكاترنا بخبري إن عدم كدما بأرست زينا كفلا نوف زواتات سنعافة عد قيح صارونا مع عين زقلقل نقطع حي مكافلة حي الإلكتريك يسرح له أب زوا عن سباب تقمي زوا على زيت موترة أبا كبابي زور دور ساعمينات نموجد بعتب كسرح أو عد قريبو إيرتراوان نبرتي كينيا جرمن أوستريان أمريكا نتفتات هزبوا دبلوماسي السلاسينوم جابانن برازيلن كل مدياوي استراتيجيكاوي زمدنانن شركناتنن المعواي سمامعن تشاينان فرنسان عبز عمت زي سلسانة إلى علوي درجة ذات كم زكايدة أفريقيا إيران ليبانوس عراق يمن حبراوي ناي حيل بحري الممد كم تجمرة تقاليحو نبي زرزراتو كنساكر ننوز زواتات سنعفة عد قيح صرونان ومعينا قرلوت الزهب أبسل الساقات استقبار زلو مكفافة حل إلكتريك كتيسعن حمشان ميتاويت كم تزازمة تقليزو نتسراح زمرح زلو إنجنير عوبا جبريل كاستين يأرينا بزهاب وحابريتا من جناية مكافة النغطة كاب حرقيقو تبقيسو بدك أمحارة زحلف مسمر كم زخونة بمدكاس تعرفو زلو سرحات مستعففة قرلوت كم زجمر أرديوم كاب كوبانيا لمعاتن هنتاتن بادمه انجينير جابري هوت رئيسهم بوغانو اتصراح مس كوربوريشن حل الكتريك ايرترا متحبار زعمام زلو مخانو بمتقاس اب وفت احد عامت كم زبله عبي بروجكت متكبارو مرأيات تطريو زلو ناي مغوار عقمي كم زخونه حبيرو مزي اب استاساسر زينا حزبي محضرات كبابي هادامو عنابور حينبا حشمله تخوندع مالويا درعان او هنن اب سراح توافيرهم نزلو اولات يتبابعو كم زلو وكيل ارينا افليتا أب زوا عن سبا أبا كبابي كبير صعبين كوردة أب تقمي زوا على زيت موتر نموجد بعتب سراح أو عد قريبو وكرئينا بتيل سلمون زدالو توتسبساب فوتونا عندهم كتأربع أب زوا عن سبا أب تقمي زوا على زيت موتر أولي برشاتو أب أكباب زوردو حدقنيا صعبينات نموجد بعتب كسراح حلف جنفر أكبابي إنجنير تصفى مريم قبره وتسويعم أولي برشاتو كاب حدش زيتي بفيزيكالاون كماماون مسرحات حليفو زفتر حدقنيا فساس مخانو بمتقاس أبو زركبو بزحات قودات كمامات نتحستو حمد ماين أيرن كبو كلو خمس خولو عن التيروم كابتن حدقنيا هاتقو حفاتني كلهم تيم حجون المز كا أزيم حدقنيا هاتيو كلهم تيم باتهات ماتيو زحزم أو تدارينا ليد ألو باري مالو زينك ألومنيوم كروميوم كلوريت هيدروكربونز بارو زيهم بأهات اللو مالتي نزيهم بأهات حقوها إزي أولي بشاتهم لو مالتي حدا لترو أولي برشاتو لعلها مشتشعن كل تيميتن عسران برميل مايك بكل كم زغال زدغسي إنجنير تصفى مريم زيادة حدا قنيا زقبرو صعبينو أبستنا وحوان زغست بمخانيو كبل حمامات سامبو قربت حمام كليتن عكالات مفرن كم أون زحتال أمرون مخاننتن كسعب كم زغال قليتهم حانت لترو أولي برشاتو كابي حمش نتبكل 3 مليون لترو كتبكل كبل ما يكتبكل كبل ماتيو بحافشة أولي برشاتو أبزع عرفلو كناتك نتكابي جنا يفتر حمد يبكل حمد يبلاش مالتيو كم دار حجينا واحد نقرات يقبلنا كشتتا كان كله قربتك تنكفن كله صحي يفتر نبعلو سناي أبناي سامبون قال نقر فتر بحافش حجي أولي برشات مشتتكا ويمز واحد أبناي سامبو لبيت كل ملانا زبالو ويما حمام سامبو قالو هذا نحيك على عنا راسو قربت فتر أنفر ويسحانا قربت فتر نبعلو كانسرنا قربت كانسر فرنسا وتعطي نبعلو
كسب مكانة هون يبصح مالتي ኣብ ሕብረተሰብና ሰኣናፍልጦ እዚ ሓደገኛ ፈሳሲ ኣብ መሳልል ናይ መንበሪ ቤት ንምክልኻል ባልዓትን ምንካይ ዶሮናን ክዝውተር ከም ዝረአ ብምጥቃስ ድማ እዚ ክውገድ ኣተሓሳሲቦም ካብ ሳዕቤናት ኦልዮ ብርሻቶ ንምድሓን ውህድ ምሕደራ ጉሓፍ ክህሉ ዘዘኻኸረ ኢንጂነር ተስፋ ማርያም ወነንቲ ጋራጃትን መካይንን ንዑ ኢሉ ኣብ ዝተሓዘኦ ቦታ ዘይቲ ከም ዝቕይሩ ብምግባር ውሕስነት ኣከባብን ሕብረተሰብን ንምርግጋጽ ሓላፍነታውያን ክኾኑ ፀዊዑ እዚها ንሕና ንዑ ዳግም ምጥቃም እቲዮም ሰማ ካይንዲዮም እቲዮም ሰውን እንትገራጀ ድማ ንዑ ዝኹን ሪዘርቨር ኣክንዳ ኣብ ገዛኻ ኮንካ ምቕያር ኣብ ገራጃት ኮንካ ምቕያር እቲዮም ሰብ ገራጃትካ ብስሩዕ ኮንቴነር ጌሮም ክህዝቦም ዝኽእሉ እዩ ኣብ መወዳእታ ድማ ኣከባቢ ካብ ብከላ ምክልኻል ንሓደ ኣካል ጥራይ ዝግደፍ ዕማም ከም ዘይኮነ ብምሕባር ኩሉ ኣካል ሕብረተሰብ ንኣከባቢ ክብክሉ ካብ ዝኽእሉ ጉሓፋት ብሓፈሻ ካብ ኦልዮ ብርሻቶ ከዓ ብፍላይ ንምክልኻል ብትክሃት ክዓዩ ተማሕፂኑ ጨንፈር ማሕበር መምህራን ዘዋዶ ወቂሕ ባህረ ብ22 መጋቢት ሻምናይ ጉባኤኡ ኣብ ከተማ ዓሰብ ኣካይዱ ኣብ ወንበር ጨንፈር መምህር ሃይለ ማቴዎስ ኣብ ዝቐረበ ጸብጻብ 145 ደቂ ኣንስትዮ ዝርከቦም 702 ኣባላት ከም ዘለዉ ብምግላጽ ተራን ኣበርክቶን መምህራን ክብ ንምባል ናይቲ ዘተን ሰሚናራትን መደባት ከም እተኻየደ ቁጠባዊ ጸገማት መምህራን ንምቅላል ድማ ናይ ልቓሕ ዕድላት ከም እተራሕወ ገሊጹ ኣብ ማሕበር መምህራን ኤርትራ ሓላፊ ዝምብናታት ወፃን ህዝባዊ ርክባትን መምህር ተስፋለት ነጋሲ ከምውን ኣደ ወንበር ኮሚቴ ቁጥጥር መምህር ገነት ወለ ጊዮርጊስ ብወገኖም ንመሰልን ረብሓን መምህራን ንምስራሕን ንዕቤትን ምዕባልን ትምህርቲ ኣበርክቶ ምግባርን ካብ ቀንዲ ዕላማታት ማሕበር ከም ዝኾነ ኣብሪሁ ኣብ ጨንፈር ትምህርቲ ሓላፊ መሰረታዊ ትምህርቲ መምህር ከሊ ዑስማን ብወገኑ ማሕበር መምህራን ዘጋጥሙ ቁጠባዊ ጸገማት ኣብ ምቅላል ዘይነዓቕ ኣበርክቶ ከም ዘለዎ ብምጥቃስ ምሕያል መምህራንን ትምህርትን ስለ ዝኾነ ንዕቤት ማሕበር ዓጸፋ ክስራሕ ኣዘኻኺሩ ኣብቲ ኣጋጣሚ ሓዳስ ኣካይዲት ኣካል ተመሪጻ ኤርትራውያን ነበርቲ ናይሮቢ ኬንያ ጀርመን ቬና ኣውስትሪያን ኦሬንጅ ካውንቲ ካሊፎርኒያን ኣብ ዝቅንያት እዚ ንጥፈታት ህዝባዊ ዲፕሎማሲ ኣሰላሲሎም ከካቦቱ ዝበፅሓና ሓበሬታ መልክዕ ጸብጻብ ተዋሂድሎ ዳናይት ገብረ ህይወት ከተቕርበያ በዚህ መሰረት ማሕበረኮም ኤርትራውያን ኣብ ናይሮቢ ኬንያ ብ23 መጋቢት ኣብ ዘካየዶ ሻውዓይ ጉባኤ 11 ኣባላት ሓዳስ ኣካይዲት ኣካል መሪጹ ኣምባሳደር በየነ ርእሶም ኣብ ዘስምዖ ቃል ሃገራዊ ክብርታት ባህልን ልምድን ዓቂብካ ናብ መጻኢ ወለዶታት ንምስግጋሩ ምስራሕ ኣገዳሲ ከም ዝኾነ ብምጥቃስ ተመሪጾም ዘለው ሓደስቲ ኣካየድቲ ኣብዚ መዳይዚ ብዕቱብነት ክሰርሑ ኣተሓሳሲቦም ብተመሳሳሊ ማሕበረኮም ኤርትራውያን ነበርቲ ጀርመን ብ22 መጋቢት ኣብ ከተማ ፍራንክፈርት ካልኣይ ጉባኤ ኣቃኒዑ ኣብ ወንበር ማሕበረኮም ኣቶ ዮሃንስ ርእሶም ኣብ ዘስምዖ ቃል ድሕሪ ቀዳማይ ጉባኤ ውዳበታት ብምውርጻጽ ኣብ ትግባር ዝተወጠኑ መደባት ብዕቱብ ከም እተሰርሐ ብምጥቃስ ጉጅለታት ብምእራምን ብልጫታት ብምዕቃብን ብዝሓየለ ምዕያይ መድረኽ ዝጠልቦ ምዃኑ ኣረዲኦም ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ብወገኑ ማሕበረኮም ጀርመን በፂሕዎ ዘሎ ደረጃ ምዕባለ ዱልዱል መሰረት ስለ ዝኾነ ኣብ ምሕያል ውዳበን ምትኽኻእን ሓይሉ ክሰርሕ ተላብዩ ኣብ መወዳእታ ንክልተ ዓመት እተገልግል ሓዳስ ኣካይዲት ኣካል ክትምረጽ እንከላ ብደረጃ ከተማታት ዝተጠርነፋ ማሕበረኮማት ፕሮጀክት ኣሕዳሪት ቤት ትምህርቲ ኣፋንቦ ንምዕዋት ድልውነተን ኣረጋጊጸን ብኻልእ ወገን ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረ ኣብ ተኸስተን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደን ብ15 መጋቢት ንኤርትራውያን ነበርቲ ቬና ኣውስትሪያ ሰሚናር ኣካይዶም ኣብቲ ሰሚናር ኣብ ህልው ኩነታት ሃገርና ዝሰላሰል ዘሎ መደባት ልምዓትን ዘባዊ ምዕባለታትን ዘተኮረ መግለጺ ቀሪቡ እዚ ከምዚ ኢሉ እንከሎ ኤርትራውያን ነበርቲ ኦሬንጅ ካውንቲ ካሊፎርኒያ ብ15 መጋቢት ኣህጉራዊ መዓልቲ ደቂ ኣንስትዮ ጸንቢሎም ኣብቲ ኣጋጣሚ ንጅግንነት ኤርትራዊት ጓል ኣንስተይቲ ዝገልጽ መሰናድኦታት ከም ዝቐረበ ካብቲ ቦታ ዝበፅሓና ሓበሬታ ኣፍሊጡ ኣብ ንኡስ ዘባታት ማይምነ ዓረዛን ማይ ዓይንን ኣብ መንጓ ቤተ ትምህርቲ ዝተኻየደ ባህላውን ስፖርታውን ውድድራት ዘጠቓለለ ቅነ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ዝምባልኦም ንኸለልዩ ሓጋዝ ተራከም ዘለዎ ተገሊጹ እቲ ነጥባዊ ምርኢታት ስፖርታዊ መደባት ፍልጠት ጥቀስ ውድድራት ከምኡውን ምርኢት ምህዞን ሰንዓን ዝሓቆፈ ቅነ ውዕዋዕ ናይ ምውድዳር መንፈስ ከም ዝነበሮ ኣካየድቲ ኣካላት ሓቢሮም ኣብ ጨንፈር ትምህርቲ ዝዋደው ሓላፊ ኣሓዱ ባህሊ ስፖርትን ጥዕናን መምህር ጽጋይ ሃብትዝጊ እቲ ንጥፈታት ዓቕምን ክእለትን ተምሃሮ ንምንላይ ባይታ ከም ዝፈጠረ ብምግላጽ ብዝለዓለ ከም ዝስራሓሉ ኣብሪሆም
ኣማሕደርቲ ተን ውሰዋታት ብወገኖም ንጥፈታት ባህልን ስፖርትን ብሓፈሻ ኣብ ውስናት ወዳደርቲ ጥራይ ተሓፂሩ ዝተርፍ ስለዘይኮነ ክእለትን ብቕዓትን ተምሃሮ ንምልላይ ብቐጻሊ ክስራሕ ኣተሓሳሲቦም ኣብቲ ውድድራት በብዓውዱ ንዝተዓወቱ ተምሃሮን ዕብየተ ትምህርትን ሽልማት ተዓዲሉ ክቡራትን ክቡራንን ቀፂሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዓድም ኣብ ዜና ወጻኢ ክንሰግር ጃፓንን ብራዚልን ኩሉ መዳዊ ስትራቴጂካዊ ዝምድናን ሽርክነትን ንምዕባይ ተሰማሚዐን እቲ ስምምዕ ዝተበጽሐ ኣብ ጃፓን ምብጻሕ ዝፈጽመ ፕሬዚደንት ብራዚል ሉላ ዳ ሲልቫ ትማሊ 26 መጋቢት ምስ ቀዳማይ ሚኒስትር እታ ሃገር ሺጌሩ ኢሺባ ኣብ ዘካየዶ ርክብ እዩ ብመሰረት መግለጺ ሚኒስትሪ ጉዳያት ወጻኢ ጃፓን ክልቲአን ሃገራት ፖለቲካውን ቁጠባውን ምምኽኻርን ዘህተን ከምኡውን ኣብ ነፍሲ ወከፍ 2 ዓመት ሓበራዊ ናይ ላዕለዋይ ደረጃ ዋዕላ ከካይዳ ተረዳድአን ኣለዋ ፕሬዚደንት ብራዚል ሉላ ዳ ሲልቫ ኣብ ዝሃቦ ጋዜጣዊ መግለጺ እቲ ርክብ ክልቲአን ሃገራት ስትራቴጂካዊ ዝምድናን ብሓድሽ መልክዕ ዳግማይ ዝሐይለሉ ታሪኻዊ ኣጋጣሚ ከም ዝኾነ ሓቢሩ ቀዳማይ ሚኒስትር ሺጌሩ ኢሺባ ብወገኑ ሃገሩ ምስ ብራዚል ኣብ ዝተፈላለያ መድያት ዘለዋ ምትሕብባር ንምዕማቕ ድልውቲ ምዃና ኣረጋጊጹ እዚ ከምዚ ኢሉ እንከሎ ክልቲኦም መራሕቲ ኣብ ሃገራዊ ጉዳያት ብሓፈሻ ኣብ ጉዳይ ኩናት ዩክሬን ቅልውላው ማእከላይ ምብራቕን ኩነታት ምብራቕ ኤስያን ድማ ብቐንዱ ከም ተዘራረቡ ተቓሊሖም ቻይናን ፈረንሳን ኣብዚ ዓመት እዚ ኣብ ስትራቴጂካዊ ቁጠባዊ ፋይናንሳውን ባህላውን ጉዳያት ሰለስተ ናይ ላዕለዋይ ደረጃ ዘተ ከም ዘካይዳ ኣፍሊጠን እተን ሃገራት ነዚ ዝገለጻ ናይ ክልተ መዓልታት ምብጻሕ ንፍጻም ሎሚ 27 መጋቢት ቻይና ዝኣተወ ሚኒስትር ጉዳያት ወጻኢ ፈረንሳ ኖኤል ባሮት ኣብ ከተማ ቤይጂንግ ምስ ሚኒስትር ጉዳያት ወጻኢ ዋንጊዩ ኣብ ዘካየድዎ ርክብ እዩ ክልቲኦም ወገናት ኣብ ሕርሻ ኒክሌሳዊ ጸዓት ኣገልግሎት በረራ ነፈርቲ ከምኡውን መጽናዕትን ምርምርን ህዋ ዝካየድ ምትሕብባር ንምዕማቕ ተሰማሚዖም ነቲ ርክብ ሓናጺ ክብል ዝገለጸ ሚኒስትር ጉዳያት ወጻኢ ቻይና ዋንጊው ኣብ ሃገራዊ መድረኻት ቅልጡፍ ለውጢ ኣብ ዝረኣየሉ ዘሎ እዋን ክልቲአን ሃገራት ከም ስትራቴጂካውያን መሻርክቲ መጠን ታሪኻዊ ንቕሓት ብምንጽብራቕ ንእንኮ ቀጥራዊ ዓለማዊ ስርዓት ክቃወማን ንብዙሕ ቀጥራዊ ስርዓት ክድግፋን ከም ዝግባእ ኣተሓሳሲቡ ዝምድና ሃገሩ ምስ ቻይና ኣዝዩ ጥቡቕ ምዃኑ ዝገለጸ ሚኒስትር ጉዳያት ወጻኢ ፈረንሳ ብወገኑ ካብ ካልእ እዋን ንላዕሊ ምትሕብባረንን ዝምድናአንን ናብ ዝለዓለ ደረጃ ምብጻሕ ኣገዳስነቱ ልዑል ከም ዝኾነ ሓቢሩ ቻይና ኩናት ዩክሬን ብሰላም ክዓርፍ ኣብ ዝካየድ ዘሎ ጻዕሪ ልዑል ተራ ክትጻወት እቲ ሚኒስተር ብተወሳኺ ጸዊዑ ኢራን ሊባኖስ ኢራቅን የመንን ብ26 መጋቢት ሓበራዊ ናይ ሓይሊ ባሕሪ ልምምድ ከም ዝጀመረ ተቓሊሑ እቲ ልምምድ ኣብ መላእ ክፋል ወሽመጥ ፋርስ ገማግም ባሕሪ ማክራን ከምኡውን ኣብ ሰሜናውን ደቡባውን ማያት ኢራን እዩ ዝካየድ ዘሎ ኣዛዚ ሓይሊ ባሕሪ ሓለዋ ሰውራ ኢራን ኣብቲ ልምምድ ልዕሊ 3,000 ከበርትን ፎኮስትን መራኽብ ይሳተፋ ከም ዘለዋ ገሊጹ እቲ ልምምድ ብቐንዱ ወታደራዊ ዓቕሚ ንምርኣይን ንስርዓት እስራኤል መልእኽቲ ንምትሕልላፍን ዝዓለመ ምዃኑ እቲ ኣዛዚ ወሲኹ ሓቢሩ ኣብ ደሴት ሃዋይ ሕብራት መንግስታት ኣሜሪካ ዝርከብ ግንጡፍ እሳተ ገሞራዊ እምባ ኪላውያ ዝመኸኸ ኣኻውሕን ዒግታትክን ክተፍእ ከም ዝጀመረ ተቓሊሑ ካብቲ እሳተ ገሞራ ዝተተፍአ ዝመኸኸ ኣኻውሕን ዒግታትክን 180 ሜትሮ ንሰማይ ከም ዝዓረገ ዝገለጹ ሰብ መዚ ሲቪላዊ ድሕነት ነበርቲ ክስዕብ ካብ ዝኽእል ሓደጋ ክጥንቀቑ ጸዊዖም ኣለዉ እቲ ነትጉይ ዝፈጠሮ ትሕተ ምድራዊ ምንቅስቓስ ምቅጥቃጥ ምድሪ ከየስዕቡን ተሰጊኡሎ ኣብ ደሴት ሃዋይ ካብ ዝርከቡ 6 ነጥፋት እሳተ ገሞራዊ እምባታት ዝኾነ እሳተ ገሞራዊ እምባ ኪላውያ ካብ ወርሒ ታሕሳስ 2025 ጀሚሩ ብተደጋጋሚ ክነትግ ምጽንሑ ጸብጻባት የረዱ ደሴት ሃዋይ እትርከቦ ከባቢ ብደረጃ ዓለም ሓደ ካብ ነጥፋት እሳተ ገሞራዊ ከባቢታት ምዃኑ ዝጥቀስ ንግዳዊ ምትፍናን ዓለምና እናኸፈ ኣብ ዝኸደሉ ዘሎ እዋን ፕሬዚደንት ዶናልድ ትራምፕ ኣብ ልዕሊ እታዊ ፍርያት መካይንን ኣካላት መካይንን ናይ 25 ሚእታዊ ተወሳኺ ቀረጽ ወሲኑ ኣብርሃም ዓንደማርያም ዘዳለወ ጸብጻብ ይስዕብ ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታዊ ፍርያት መካይንን ኣካላት መካይንን ናይ 25 ሚእታዊ ተወሳኺ ቀረጽ ከም ዝወሰነ ኣፍሊጡ ፕሬዚደንት ትራምፕ ትማል 26 መጋቢት ኣብ ዝሃቦ መግለጺ እቲ ቀረጽ ካብተን ስራሕናን ሃብትናን ክምንጥላ ዝጸንሓ ዝበለን ሃገራት
ገንዘብ ንምእካብ ዝዓለመ ከም ዝኾነ ገሊጹ እዚ ካብ 2 ሚያዝያ ጀሚሩ ኣብ ግብሪ ዝውዕል ወሰኽ ቀረጽ ንኢንዱስትሪታት መፍረ መካይን ኣሜሪካ ዝከላኸልን ዝሐይልን ምዃኑ ፕሬዚደንት ትራምፕ ብተወሳኺ ኣነጺሩ እዚ ወሰኽ ቀረጽ ንኣሜሪካ ዓመታዊ ልዕሊ $100 ቢልዮን ኣታዊ ከምጽኣላ ትጽቢት ይግበር ኣሜሪካ ብዝሓለፈ ዓመት 8 ሚልዮን መካይን ካብ ወጻኢ ከም ዘእተወት ዝሕብሩ ጸብጻባት ሜክሲኮ፣ ደቡብ ኮርያ፣ ጃፓን፣ ካናዳን ጀርመንን ዝዓበየ ቀረብ ዝገብራ ምዃነን ይጠቕሱ ይኹን እምበር እዚ ስጉምቲ እዚ ካብ ወሰንቲ መሻርክቲ ንግዲ ኣሜሪካ ዝኾነ ሃገራት ተሪር ኩነኔን ተቃውሞን ኣስዒቡሎም ፕሬዚደንት ኮሚሽን ኤውሮጳዊ ሕብረት ኡርሱላ ቮንደር ላየን ብ26 መጋቢት ኣብ ዝሃበቶ መግለጺ እቲ ወሰኽ ቀረጽ ኣብ ኣሜሪካን ኤውሮጳን ዝርከቡ ንግዳዊ ትካላትን ተጠቀምትን ዝሃሲ ከም ዝኾነ ብምግላጽ ኤውሮጳዊ ሕብረት ጽልዋ ናይቲ ስጉምቲ ክግምግም ምዃኑ ኣፍሊጣ ቀዳማይ ሚኒስተር ጃፓን ሺጎሩ ኢሺባ በወገኑ ሃገሩ ኣብ ልዕሊ ኣሜሪካ ናይ መልሰ ግብሪ ስጉምቲ ንምውሳድ ኩሉ ኣማራጺታት ከም ዝጥቀም ሓቢሩሎም ብዘይካዚ ፕሬዚደንት ሉላ ዳ ሲልቫ ብራዚል ነቲ ጉዳይ ብዝምልከት ናብ ውድብ ንግዲ ዓለም ጥርዓን ከም ተቐርብ ኣነጺሮም ፕሬዚደንት ትራምፕ ኣቐዲሙ ኣብ ልዕሊ እታው ፍርያት ቻይና ናይ 20 ሚእታዊት ኣብ ልዕሊ ሜክሲኮን ካናዳን ናይ 25 ሚእታዊት ኣብ ልዕሊ ፍርያት ሓጺንን ኣሉሚንየምን ድማ ናይ 25 ሚእታዊት ተወሳኺ ቀረጽ ከም ዝወሰነ ዝዝከር እዩ ፕሬዚደንት ፈረንሳይ ኢማኑኤል ማክሮን 26 መጋቢት ሃገሩ $2.2 ቢልዮን ተወሳኺ ወታደራዊ ሓገዝ ንዩክሬን ክትህብ ምዃና ኣፍሊጡ ፕሬዚደንት ማክሮን ነዚ ዝገለጸ ናብ ሃገሩ ምብጻሕ ምስ ዝፈጸመ ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ከተማ ፓሪስ ኣብ ዘካየድዎ ርክብ እዩ እቲ ሓድሽ ደገፍ ጸረ ታንክ ሚሳይላት ጸረ ነፈርቲ ሚሳይላት ድሩዓት መካይን ተተኮስተን ሰብ ኣልቦ ነፈርትን ዘጠቓልል እዩ ኣብ ትርክብ ፈረንሳይ ንዩክሬን እትህቦ ወታደራውን ፋይናንሳውን ደገፍ ክትሐይሎ ምዃና ፕሬዚደንት ማክሮን ተወዳጊሙ ኣረጋጊጹ እዚ ከም ዲሉን ከሎ መራሕቲ ሃገራት ኤውሮጳ ንዩክሬን ናዊሕ እዋን ጸንሐ ጸጥታዊ ውሕስነት ንምሃብ ዝዓለመ ዋዕላ ሎሚ 27 መጋቢት ኣብ ከተማ ፓሪስ ኣካይዶም መንግስቲ ቻይና ኣሜሪካ ኣብ ልዕሊ ቻይናውያን ኩባንያታት ትወስዶ ዘላ ናይ ምእጋድን ምንስካል ዋኒንን ቤናዊ ስጉምቲ ቅሉዕ ጥሕሰት ሃገራዊ ሕጊ ምዃኑ ብምግላጽ ኮኒንዋ ኣፈኛ ሚኒስትሪ ጉዳያት ወጻኢ ቻይና 26 መጋቢት ኣብ ዝሃቦ መግለጺ እቲ ስጉምቲ ኣካል ናይቲ ገስጋስ ምዕባለ ኩባንያታት ቻይና ንምዕንቃጽ ኮነልካ ብመንግስቲ ኣሜሪካ ዝውሰድ ዘሎ ስጉምቲ ከም ዝኾነ ብምንጻር ኣሜሪካ ንጉዳያት ቴክኖሎጂን ንግድን ፖለቲካዊ መልክዕ ካብ ምትሓዝን ከም መሳርሒ ካብ ምጥቃምን ክትሕየብ ጸዊዑ ቻይና ሕጋዊ መሰላትን ረብሓታትን ብጽኑዕ ንምሕላው ኣድላይ ስጉምትታት ከም እትወስድ እቲ ኣፈኛ ብተወሳኺ ሓቢሩ ሚኒስትሪ ንግዲ ኣሜሪካ 26 መጋቢት ንሃገራዊ ድሕነትን ፖሊሲ ወጻኢ ኣሜሪካን ዝጻረር ንጥፈታት ከም ዘካየዳ ብምኽሳስ ኣብ ልዕሊ ብዓሰርተታት ዝቝጸራ ትካላት ቻይና እገዳ ከም ዘጽንዐዩ ኣፍሊጡ ኣሜሪካ ኣብ ልዕሊ ኩባንያታት ቻይና እገዳታትን ንዋይ ናይ ምድስካል ስጉምትን ክትወስድ ከም ዝጸንሐት ዝሕብሩ ጸብጻባት እቲ እገዳታት ኣብ ልዕሊ ቁጠባ ቻይና ካብ ዘውረዶ ሓስያ ኣብ ምስትንኻል ሃገራዊ ሰንሰለት ቀረብ ዝገብሮ ጽልዋ ከም ዝዓቢ የረድኡ መንግስቲ ቦሊቪያ ኣብ ሰፊሕ ክፋል ሃገሩ ተኸሲቱ ብዘሎ ብርቱዕ ዝናብ ዘስዓቦ ሓደጋታት ኣለቕልቕ ሕጹጽ ናይ እዋን ሓደጋ ድንጋጌ ኣዊጁ እቲ ኣዋጅ ነቲ ሓደጋ ንምቁጽጻር ዝሕግዝ ደገፍ ንምርካብ ዘኽእል ምዃኑ መንግስቲ ቦሊቪያ ሓቢሩሎ በቲ ተፈጥሮኣዊ ሓደጋ ልዕሊ 50 ሰባት ክሞቱን ከለዉ ልዕሊ 100,000 ካብ ኣባይቶም ከም እተመዘበሉ ዝሕበር ዘሎ ብዘይካዚ በቲ ዕልቕልቕ ኣብ ትሕቲ ቅርጽን ጽላት ሕርሻን ከቢድ ዕንወት ከም ዝወረደ ዝጠቓሱ ሰመዚ ቦሊቪያ ልዕሊ 370,000 ስድራ ቤታት ብኣሉታት ተጸልየን ምህላወን ኣረዲዮም ግዳያት ንምርአን ብኸቢድ ንስተሃሰይ ከባቢታት ደገፍ ንምግባርን ብኣሽሓት ዝቑጸሩ ወታደራት ተዋፊሮም ከም ዘለዉ ተሓቢሩ ክቡራትን ክቡራንን ዜና ቅድሚ ምዛምና ኣርስታቱ ክደግመልኩም ንንኡስ ዞባታት ሰንዓፈ ዓዲ ቀይሕ ጸሮናን ማይ ዓይንን ዘገልግል ነወጣ መከፋፈሊ ሓይሊ ኤሌክትሪክ ይስራሓሎ ኣብ ዞባ ዓንሰባ ኣብ ጥቕሚ ዝወዓለ ዘይቲ ሞተር ኣብ ከባቢ ዘውርዶ ሳዕቤናት ንምውጋድ ብዕቱብ ክስራሕ ጻውዒት ቀሪቡ ኤርትራውያን ነበርቲ ኬንያ ጀርመን ኦስትሪያን ኣሜሪካን ንጥፈታት ህዝባዊ ዲፕሎማሲ ኣሰላሲሎም
جابان برازيل كل مداوي استراتيجيكاوي زمدنان شركناتن نمعباي سمامعان تشاينان فرنسا نابز عن متزي 3 سنة على درجة ذاتها كمزكايدة أفريقيا إيران ليبانوس عراق اليمن حبراوي ناي حيل بحري من مركز جمرة تقاليحو نمكتال قيمة مسكر مصرف مدبار تي في كحدكم كمي بواغانكم برمشات